ስለምንታይ መቼም ስለምንታይ ልካን ሓቲትካ ምክንያቱ ዝመስኩ ሃበካ ኢኻ ትደሊ ሓደ ሓደ ይዘግናሎ ብሂወት ሓቲትካ መሰለይ ትረኽበሉ ንክትቅበሎም ትግደእ ንኣብነት ሓደ ፅቡቅ ዝገበርካሉ ወይ ድማ መስዋእቲ ዝኸፈልካሉ ሰብ ይጎድኣካ ሸዋሕ ንደበት ስለ ዝኾነካ ስለምንታይ ከመይ ይረኽቦ ንኽእልና ዓይግባእ ንርዩ እናበልካ ተሓትት መልሲ ግን የለን ሂወት ግን ከምኡ እያ ዳርጋ መብዛሕትኡ ሰብ ክንብል ንኽእል ኢና ብከምኡ እዩ ድሓልፍ ወላ ታሪክና ይሁዳ ከመይ ኢሉ ንጎይታ መድሓፅ ክርስቶስ ኣሕሊፉ ከምዝሃቡ ንዕዘብ ንኽእል ኢና ናይ ነገር ወይ ድማ ፅቡቅ ነገር ኣብ ልዕሊ ሰባት ምሕሳብ ኣይነቋርፆ ጥራሕ እምበር ፅቡቕካ ይምለሰካ እዩ ንኣብነት ክንደይ ሰባት ኣለዉ ወላ ሓንቲ ጌርካሎም ደይትፈልጥ ኣብ ሽግርካ ግን ኣብ ጎንኻ ደው ብምባል ሽግርካ ንክፈትሑ ላዕለን ታሓትን ዝብሉ እዞም ሰባት እዚኦም ስለ ዝገበርካሎም ኣይኮኑ ዝገብሩልካ እንታይ ደኣ እቲ ሕሉፍ ዝገበርካዮ ወይ ድማ ዓስቢ ፅቡቅካ እዩ ክንብል ንኽእል